ኣብ ሆንግ ኮንግ ሓያሎ መንበሪ ህንጻታት ብምቅጻሉ ብውሕዱ 55 ሰባት ህይወቶም ከም ዝሰኣኑ ሰብ መዚ ገሊጾም። ልዕሊ 270 ሰባት ክሳብ ሕጂ ደሃዮም ከም ዝጠፍአን በሽሓት ዝቑጸሩ ነበርቲ ድማ ናብ ግዜያዊ መዕቆቢታት ከም ዝተሰጋገሩን እውን ተፈሊጡ ኣሎ። እቲ ኣብ ሓደ ከባቢ ኣብ ዝርከቡ ህንጻታት መንበሪ ኣባይቲ ዝተወልዐ ባርዕ ሓዊ ንልዕሊ 18 ሰዓታት እዩ ጸኒሑ። ነቲ ሓዊ ንምቁጽጻር ልዕሊ 800 መጥፋእቲ ሓዊ ከም ዝተዋፈሩን እዚ ድማ ኣብ ዝሓለፉ 60 ዓመታት እቲ ዝኸፍአ ሓደጋ ባርዕ ሓዊ ገይርዎ ምህላዉ ተገሊጹ ኣሎ። እቲ ባርዕ ትማሊ ረቡዕ ምሸት ኣብ ሆንግ ኮንግ ኣብ ዝርከብ ዓቢ መንበሪ ኣባይቲ ዝኾነ ዋንግ ፎክ ኮርት ዝበሃል ከባቢ እዩ ተላዒሉ። እቲ መንበሪ ኣባይቲ 831 ደርቢ መንበሪ ህንጻታት ዝሓዘ ኮይኑ ብጀካ ሓደ ኩሎም ብሃልሃልታ ተዋሒጦም እዮም። ብመሰረት ዝጸንሐ ሓበሬታታት ቆጸራ ህዝቢ መንግስቲ ድማ ኣብዞም ህንጻታት ኣብ ዝርከቡ 1984 መንበሪ ኣባይቲ ኣስታት 4600 ነበርቲ ከም ዘለዉ እዩ ዝፍለጥ። እዞም ቅድሚ 42 ዓመት ብ1975 ዝተሃንጹ ህንጻታት ኣብ ምሕዳስ ዝጸንሑ ኮይኖም ነቲ ምሕዳስ ንምምቻእ ድማ መኽበቢ ተገይርሎም እዮም ጸኒሖም። ካብቲ ከባቢ ዝተወስዱ ቪድዮታት የርእይዎ ከም ዘለዉ ግን እቲ ባርዕ ካብቲ መኽበቢ ሓሊፉ ዘርኢ ኮይኑ ሓያሎ ነበርቲ ንማዕከናት ዜና እቲ ከባቢ ኣብ ዝሃብዎ መግለጺ እቲ ባርዕ ኣብ ዝተላዕለሉ እዋን ዝኾነ ናይ ሓደጋ ምልክት ከም ዘይነበረ እውን ገሊጾም ኣለዉ። ጠንቂ ናይቲ ባርዕ ንምፍላጥ ኣብ ዝተገብረ ናይ መጀመርታ መርመራታት እቲ ባርዕ ዝዝርግሓሉ ዝነበረ ፍጥነት ዘይተለምደ ምንባሩ ሓላፊ መጥፋእቲ ሓዊ ሆንግ ኮንግ ገሊጹ ኣሎ። መስኮት እቲ ህንጻታት ብኣዝዩ ሓያል ዝኾነ ባርዕ ከም ዝተጎድአ ዘርኢ ምስልታት እውን ይዝርጋሕ ዘሎ ኮይኑ ጠንቂ ከኣ ኣብቲ ህንጻ ዝነበረ ንብረት ክኸውን ከም ዝኽእል እዩ ተጠቒሱ ዘሎ። እቲ ባርዕ ካብ ዘጋጥም ንደሓር በቲ ባርዕ ህይወቶም ናይ ዝሰኣኑ ቁጽሪ ዜጋታት እናወሰኸ ይመጽእ ከም ዘሎ እዩ ዝግለጽ። ሰበ ስልጣን ሆንግ ኮንግ ኣብ ዝሃብዎ ጋዜጣዊ መግለጺ ክሳብ ሕጂ ብዘለዎም ሓበሬታ 44 ሰባት ህይወቶም ከም ዝሰኣኑ እዮም ገሊጾም። ኣብቲ ቦታ ባርዕ 40 ሰባት ክሞቱ እንከለዉ ካልኦት ኣርባዕተ ድማ ኣብ ሆስፒታል እዮም ህይወቶም ስኢኖም። ካልኦት 45 ሰባት ድማ ኣብ ኣዝዩ ኣሰካፊ ኩነታት ከም ዘለዉ ተገሊጹ ኣሎ። ካብቶም ቆሲሎም ዘለዉ ድማ ኣባላት መጥፋእቲ ሓዊ ዝርከብዎም ምዃኖም እውን ተገሊጹ። ላዕለዋይ ቤት ፍርዲ ኬንያ ካብ ኤርትራን ኢትዮጵያን ንዝመጹ ሓተቲ ዑቕባ ስደተኛታት ኣገልግሎት ምዝገባ ደው ንዘብል መምርሒ ካብ ምትግባር ዓጊትዎ። ዳኛ ላዕለዋይ ቤት ፍርዲ ኬንያ ጃስቲስ ቻቻ ሞዊታ ብሓሙሽተ ኣካላት ሰብኣዊ መሰላትን ተጣበቕቲ ስደተኛታትን ዝቐረበ ኣብ ቅዋም እታ ሃገር መሰረት ዝገበረ ጥርዓን ክሳብ ዝስማዕን ዝውሰንን ነቲ ብ31 ሓምለ 2025 ብኮሚሽነር ጉዳያት ስደተኛታት ዝወፀ መምርሒ ከይትግበር ዝኽልክል ትእዛዝ ከም ዘውፅአ ማዕከናት ዜና ኬንያ ገሊፀን ኣለዋ። ዳኛ እቲ ንምዝገባ ኤርትራውያንን ኢትዮጵያውያንን ስደተኛታት ዝድርት ፖሊሲ ንቅዋም ሃገረ ኬንያን ኣህጉራዊ ሕጊ ስደተኛታትን ናይ ምጥሓስ ሓደጋ ከም ዘስዕብ ብምግላጽ እዩ ንግዚኡ ደው ክብል ወሲኑ ዘሎ። እቲ መምርሒ ስደተኛታት ካብ ማዓስከራት ወጻኢ ክነብሩ ዘኽእሎም ምቕያር ኣድራሻን ምትሕልላፍ ሰነድን እውን ደው ኣቢልዎ ጸኒሑ እዩ። ነቲ ስጉምቲ ደው ንምባል ብመርበባት ሕጊ ስደተኛታት፣ ሃገራዊ ኮሚሽን ሰብኣዊ መሰላት ኬንያ፣ ኮስቴሪየም ስደተኛታት ኬንያ፣ ኩቱቹ ፓ ሼርያን ሴክሬታሪ ፋውንዴሽንን ጥርዓን ቀሪቡ እዩ። እቲ መምርሒ ዘይፍትሓዊ፣ ንሕጊ ዝጻረር ምዃኑ፣ ሓተቲ ዑቕባ ክእሰሩ፣ ኣብ ማእሰርቲ ክጸንሑ፣ ክጥረዙ ወይ ድማ ብዘይግቡእ ምኽንያት ናብ ዝሃደምሉ ክምለሱ ዘኽእል ምዃኑ እውን ይዛረቡ። እቶም ነቲ ጥርዓን ዘቕረቡ ሰባት እቲ ዝወፀ መምርሒ ኣብ ኬንያ ዝርከቡ ኢትዮጵያውያንን ኤርትራውያንን ስደተኛታት ሓተቲ ዑቕባ ብሰንኪ መንነቶም ኢፍትሓዊ ኣገባብ ክቐርበሎም ዘገድድ ከም ዝኾነን ወረቐቶም ክሕድሱ ከቢድ ከም ዝገብርን ብምግላጽ፣ ሕጊ ስደተኛታት ኬንያን ኣህጉራዊ ሕግን ዝህቦም መሰላት ንምርካብ ብዝያዳ ከም ዘጸግሞም ንቤት ፍርዲ ኣብ ዝሃብዎ መግለጺ ሓቢሮም እዮም። እቲ ምቕባል ዑቕባ ደው ዘብል መምርሒ ንነዊሕ እዋን ክጸንሕ ዝኽእል ኮይኑ፣ ነቲ ስጉምቲ ኣብ ሕጊ ስደተኛታት ኮነ ካልእ ተዛማዲ ሕግታት ዝተመርኮሰ ከም ዘይኮነ እውን ተማጒትዎ እዩ ዘሎ። ብተወሳኺ እቶም ስደተኛታት ኮነ ኢልካ ወይ ብጌጋ ናብተን ካብ ምግሃስ ሰብኣዊ መሰላት ዝሃደሙለን ሃገራቶም ምምላስ ከጋጥሞም ከም ዝኽእል እውን እቶም ነቲ ጥርዓን ዘቕረቡ ገሊጾም ኣለዉ። መንግስቲ ኬንያ ብመንገዲ መዋሱር መርሲ ኣቢሉ ኣብ ዝሃቦ ቃል፣ ንስርዓተ መስርሕ ምቕባል ስደተኛታት ብኣሰጋገርቲ ደቂ ሰብ ዝግበር ካብ ቅጥዒ ወጻኢ ዝኾነ ተግባራት ንምክልኻል ዘኽእል ሕጋዊ ምምሕዳራዊ ስጉምቲ ምዃኑ እዩ ገሊጹ። መንግስቲ እቲ ምልክታ ኣብ ዓንቀጽ 7ን 8ን ሕጊ ስደተኛታት ኣብ ትሕቲ ስልጣን ኮሚሽነራት ዝተዋህበ ኮይኑ፣ ምስ ኣህጉራዊ ስምምዓት፣ ዞባዊ ኣሰራርሓ ከምኡውን ግዴታታት ኬንያ ዝሰማማዕ ምዃኑ እዩ ሞጒቱ። ተሳትፎ ህዝቢ ከም ዘይሓትት እውን ገሊጹ ኣሎ። ወኪል መንግስቲ እቲ ስጉምቲ ንኤርትራውያንን ኢትዮጵያውያንን ሓተቲ ዑቕባ ካብ ምምዝጋብ ንምእጋድ ዝዓለመ ከም ዘይኮነ ኣጽኒዑ እዩ ገሊጹ ዝርከብ። ናይ ዝተፈላለያ ሃገራት ዓለምና ዘለወን ወተሃደራዊ ዓቕሚ ኣጽኒዑ ዝርዝር ወተሃደራዊ ዓቕምታት ዝዝርግሕ ሚሊታሪ ፓወር ራንኪንግ ዝተባህለ መርበብ ሓበሬታ ኣብ ናይ ሎሚ ዓመት ዘርጊሕዎ ዘሎ ንዝርዝር ወተሃደራዊ ዓቕምታት ዝምልከት ጸብጻቡ ኤርትራ ብደረጃ ዓለም ብወተሃደራዊ ዓቕምታታ መበል 77 ደረጃ ተሰሪዓ ምህላዋ ገሊጹ። እዚ ንሰራዊት ዝስላዕ ባጀት፣ ብዝሒ ኣጽዋራት ከምኡ ድማ ብዝሒ ሰራዊት ኣብ ግምት የእትዩ ጸብጻብ ዝዝርግሕ መርበብ ሓበሬታ ንኤርትራ ብደረጃ ዓለም ኣብ መበል 77 ደረጃ ኣቐሚጡ ኣብ ዘለወሉ ግዜ ንኢትዮጵያ ኣብ መበል 63 ደረጃ ኣቐሚጥዋ ኣሎ። ብደረጃ ኣፍሪቃ ድማ ኣብ ወተሃደራዊ ዓቕሚ ግብጺ ኣብ ቀዳማይ ደረጃ ክትስራዕ እንከላ ኤርትራ ኣብ ቀዳሞት 10 ብምእታው ኣብ 10ይ ደረጃ እያ ተቐሚጣ ዘላ። ኣብቲ ብደረጃ ኣፍሪቃ ንወተሃደራዊ ዓቕምታት ኣመልኪቱ ወፂኡ ዘሎ ጸብጻብ ከኣ እታ ብደረጃ ዓለም መበል 63 ደረጃ ዝሓዘት ኢትዮጵያ ብወተሃደራዊ ዓቕማ ኣብ ሻድሻይ ደረጃ እያ ተቐሚጣ ትርከብ። ብደረጃ ኣፍሪቃ ኣብ ቀዳማይ ደረጃ ግብጺ ክትስራዕ እንከላ ንግብጺ ተኸቲላ ኣልጄርያ ካልአይቲ፣ ደቡብ ኣፍሪቃ ሳልሰይቲ፣ ናይጄርያ ራብዐይቲ፣ ሞሮኮ ሓምሸይቲ፣ ሻድሸይቲ ኢትዮጵያ፣ ሻውዐይቲ ቱኒዝያ፣ ሻምነይቲ ኬንያ፣ ታሽዐይቲ ሱዳን፣ 10ይቲ ድማ ኤርትራ እያ ተቐሚጣ ዘላ። እዚ ዝርዝር ሃገራት ብጀካቲ ዘለወን ወተሃደራዊ ኣጽዋር ከምኡ ድማ ዘለወን ብዝሒ ሰራዊት ኣብ ወተሃደራዊ ዓቕምታተን ዘውፍርኦ ባጀት እውን ኣብ ግምት ዘእተወ ምዃኑ እውን ተጠቒሱ ኣሎ። መሰረት እቲ ጸብጻብ ከኣ ኤርትራ ዓመታዊ ብገምጋም ከባቢ 650 ሚልዮን ዶላር ኣብ ወተሃደራዊ ዓቕምታታ ከም እተውፍር እዩ ተሓቢሩ ዝርከብ። ኢትዮጵያ ብወገና ዓመታዊ 1.1 ቢልዮን ዶላር ኣብ ወተሃደራዊ ዓቕምታታ ከም እተውፍር ተገሊጹ ዘሎ ኮይኑ፣ እታ ኣብ ኲናት ተሸይማ ዘላ ሱዳን ድማ ብሰንኪ ዘሎ ኲናት ብዝሒ ኣጽዋራታን ወተሃደራታን ዛይዱ ከምኡ ድማ እትስልዖ ባጀት ዛይዱ ብምህላው ኣብ ቀዳሞት 10 ብምእታው ታሽዓይ ደረጃ ክትቅመጥ ክኢላ ምህላዋ እዩ ተገሊጹ። ኣብ ዝሓለፈ ቀረባ መዓልታት ላዕለዋይ መሪሕነት ውድብ ህወሓት ኣብ ዝገበሮ ኣኼባ ኣቦ ወንበር እቲ ውድብ ዶክተር ደብረጽዮን ገብረ ሚካኤል ብሰንኪ ዝቐረበሉ ነቐፌታ ኣኼባ ረጊጹ ወፂኡ ዝብል ኣብ ማሕበራዊ ሚድያ ዝተዘርግሐ ዘረባታት ካብ ሓቂ ዝረሓቐ ከም ዝኾነን ከምኡ ዓይነት ፍጻመ ከም ዘየጋጠመን ተገሊጹ። እዚ ዝተገለጸ ኣባል ማእከላይ ኮሚቴ ህወሓትን ወሃቢ ቃል እቲ ማእከላይ ኮሚቴን ዝኾነ ሚካኤል ኣስገዶም ንማዕከን ዜና ቢቢሲ ኣብ ዝሃቦ መግለጺ ኮይኑ፣ ኣብ መግለጺኡ ከኣ ማእከላይ ኮሚቴ ኣብ ኣኼብኡ ናብ ነቐፌታ ኣይሰገረን፣ እቲ ዝተነዝሐ ዘረባታት ካብ ሓቂ ዝረሓቐ እዩ ብምባል መደባት ካብ ምግምጋም ሓሊፉ ናብ ውልቃዊ መራሕቲ ዘነጻጸረ ገምጋም ከም ዘይነበረ ተዛሪቡ። እዚ ወሃቢ ቃል ብወገን ትግራይ ብዛዕባ ምስ ኤርትራ ተጀሚሩ ዘሎ ርክባት ብዝምልከት ከምኡ ድማ ዝቐርብ ነቐፌታታት ኣመልኪቱ ንዝቐረበሉ ሕቶ ኣብ ዝሃቦ ግብረ መልሲ ብዛዕባ እዚ ብዙሕ ሕሜት ተፈንዩ እዩ። እንተኾነ ብተደጋጋሚ ከም ዝተገልጸ ብደረጃ ውድብ ኮነ ብደረጃ መንግስቲ ምስ መንግስቲ ኤርትራ ዝተጀመረ ርክብ የለን። ህዝቢ ንህዝቢ ርክባት ግን ሓይሉ ክቕጽልን ህወሓት እውን ዝድግፎ እዩ። እዚ ድማ ምስ ከም ዓፋር፣ ኣምሓራን ካልኦት ጎረባብቲ ህዝብታትን ክቕጽል እዩ ዘለዎ ኢሉ። ንሱ ቀጺሉ ምስ ሻዕብያ ዓሪኽካ ንብልጽግና ንምውቃዕ ዝተገብረ ምንቅስቓስ የለን። ካበይ መጺኡ እዚ ነገር? ንሕና ንብል ዘለና ውዕል ፕሪቶርያ ሓቢርና ነተግብር፣ እሳያ ንኽልቴና ትጠቕመና፣ እታ ብሕታዊት እተራኽበና ገመድ ውዕል ፕሪቶርያ ከይትብተኽ ድማ ንሰርሕ ኢና ዘለና ብምባል ውዕል ፕሪቶርያ ይፈጸም፣ ብዘይሕጋዊ መንገዲ ንህወሓት ኣጊድካ፣ ብዘይሕጋዊ መንገዲ ኸኣ ኣብ ትግራይ ምርጫ ንምክያድ ድሌትካ ኣሎ፣ ስምረት ገለ ኢሎም ዘጣይሱ ዘለዉ ነዚ እዩ። ግን ከኣ ከምኡ ክኸውን ኣይክእልን፣ ውድብ ህወሓት ዝተሰረዘሉ ንባዕሉ ሕጋዊ መሰረት የብሉን ክብል መሊሱ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።